ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትንን መምሃሪት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ካብ ገጻት ፌስቡክ ዝረኸብክዋ ብኤፍሬም ኪዳነ ዝተጻሕፈት ጽሑፍቶ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ብምክትታል ድማ ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉለይ ኢኹም። ናብቲ ዛንታ ከብለኩም ሰናይ ምክትታል። ሓደ ሰብ ድውል ኣቢሉ፣ "ስማዕ እንዶ ንስኻ" ይብለኒ። ኣነ ድማ ትቕብል ኣቢለ። መጀመርታ ሰላም እባ በለኒ ይብሎ ብትሕትና። ሰላም ንዝግብኦ እየ ዝህቦ ይብለኒ። ሕራይ ዝዓርከይ፣ ሶሪ ኣይትሓዘለይ ኢኻ። ምናልባት ሰብ ተጋጊኻ ከይትኸውን ኢለ እየ ይብሎ ደጊመ። ምኽንያቱ ዘረብኡ ስለ ዘይተዋሓጠለይ። ኣንታ ሰብ፣ ኤፍሬም እንድዩ ሽምካ ይብለኒ ዓውዓው እንዳበለ። እወ ኤፍሬም እየ፣ ጽቡቕ ኣለኻ ይብሎ መሊሰ ኣነ ድማ። በቃ ንስኻ ኢኻ፣ ብዙሕ ዘረባ ኣይተብዝሕ፣ እግርኻን ኢድካን ግን ካብዛ ጓል ርሓቕ ይብለኒ። መን ጓል እያ? ይብሎ ኣነ ድማ መሊሰ። ኣንታ ሰብ፣ ንዓይ ብላዕሊ ኣይትኹነለይ ኢኻ። ጽባሕ ንግሆ ደምነት ከይንኸውን። እዛ ሰብ ፕሮሰስ ኣለዋ። ወረቓቕታ ከይተበላሽወላ። ኣሽሓት ዶላራት ከፊለላ እየ። ጽባሕ ንግሆ ዓሌትካ ሙሉእ ኣዋጺኦም ዘይኸፍልዎ ገንዘብ እዩ። ስለዚ ብኽብረትካ ካብዛ ሰብ ርሓቕ ኢኻ ክብል ዘስልዮን ዘድልዮን ተዛረበኒ። እዋእ ኣንታ ሓወይ፣ ብሽም ኤፍሬም ዲኻ ደዊልካ ወይስ እንታይ ኢኻ ብዙሕን ውሑድን ትዛረብ ዘለኻ? እዚ ትብሎ ዘለኻ ኣነ ኣይፈልጥን ዝበሃል ዘሎ ኣይተረድኣንን በልክዎ። ምሳይ ድማ ዝኾነት ጓል የላን። ኣብ ጌጋ መንገዲ ሒዝካ ኢኻ ትጓዓዝ ዘለኻ እሞ፣ ስለዚ ሕድእ ኢልካ ተዛረብ ዝሓወይ። እንታይ ሕዱእነት ኣሎ ምሳኻ? ቁኑዓት ሰባት ዘይብሉ መድረኽ በጺሕና ከይኣኽለናስ ልብኹም ተንኮል መሊኡ። እስከ ሕዚ እንታይ ኢኻ ትብል ዘለኻ? ኣነ ኣይኮንኩን ኤፍሬም ዲኻ ትብል ዘለኻ? ስም ኣቦኻ መን እዩ ዝበሃል? ናብ ልቡ ዝምለስ ዘሎ ክመስል ህድእ ኢሉ ክሓተኒ ጀመረ። ጽቡቕ ኣለኻ ዝዓርከይ። ኣብዚ ግዜ ሰብ ሓሚቑሉ ዘሎ እዋን እዩ በጺሕና ዘለና። ፍቕርን ቅንዕናን ክርሕቀና፣ ብኣንጻሩ ጽልእን ተንኮልን ተተኪኡ ዘለዎ መድረኽ ኢና በጺሕና ዘለና። ኣነ ኤፍሬም ኪዳነ እየ ዝበሃል። ኤፍሬም ኪዳነ? ኡፍ፣ ኣይትሓዘለይ ኤፊ ሓወይ። ኣነ ደኣ ብሽም ኤፍሬም እንድየ ዝዛረብ ዘለኹ። ኣይትሓዘለይ ኤፊ ሓወይ፣ ብልቢ ይቕርታ በለኒ። ብስም ምምስሳል ናይ ስም ምዃኑ ተረዳእኩሉ። ኖ፣ ጸገም የብሉን ዝዓርከይ፣ ሓቅኻ ኢኻ፣ የጋጥም እዩ። እንኳዕ ጥራሕ ተረጋጋእኻ። ብዝኾነ ካባይ እንታይ ትደሊ? እንታይ ክሕግዘካ ይኽእል ኣነ? በልክዎ። ንዘጋጠሞ ብዓቕመይ ክሕግዞ ስለ ዝሓሰብኩ። ኤፊ ሓወይ፣ ብልቢ እየ ዘመስግነካ። እንታይ እሞ ካብዚ ንላዕሊ ክትሕግዘኒ ትኽእል? ንሰብ እንታይነቱ ከይፈለጥካ ቀልጢፍካ ኣይትፍረዶ። ምኽንያቱ እቲ ሓቅነቱ ምስ ፈለጥካ ደፊርካ የዒንቱ ክትጥምቶ ከም ዘይትኽእል ምሂርካኒ ኢኻ። ኩሉ ግዘ ኣብ ህይወት ንነገራት ብህዱእነት ምስ ትጥምቶም ሓቅነቶም ክትፈልጦም ከም ትኽእል ምሂርካኒ። ንሰብ ሰብኣውነቱ ከይፈለጥካ ክትፈርዶ ከም ዘይብልካ ምሂርካኒ። ካብዚ ዝዓቢ ሓገዝ እንታይ እሞ ክህሉ ኢልካዮ ኢኻ? ብልቢ እየ ዘመስግነካ። ደጊመ ኣይትሓዘለይ ኢኻ። ፍቓደኛ እንተኾይንካ እውን ብሉጽ ዓርከይ ክትኸውን ምደለኹ ኤፊ ሓወይ። ምኽንያቱ ንስኻ ብሉጽ ሰብ ኢኻ ብምባል ተዛረበኒ። ኣነ ዝገበርኩልካ ዋላ ሓደ የለን ሳሚ ሓወይ። ኣብ ህይወት ኩሉ ግዘ ብምርድዳእ ምስ ትፈትሖም ነገራት ብዝያዳ ኢኻ ውሽጥኻ ዘሐጉሱኻ። ናይ ብሓቂ እንኳዕ ጥራሕ ተረዳዳእና እምበር ጸገም የብሉን ሳማ ሓወይ፣ ደስ እናበለኒ እምበር በልክዎ። ኤፊ ሓወይ በቃ ኣይንጠፋፋእ፣ ካባኻ ብዙሕ ክጽበ እየ። ናይ ብሓቂ ንስኻ ሰብ ኢኻ፣ ሰብ ብሰቡ ሰብኣውነት ክውንን እኳ ደኣ። ቴሌፎንካ እሞ ጸሓፈለይ፣ ጽቡቕ ጌርና ክነዕልል ኢና ብምባል ሳሚ ተፋነወኒ። ጠዋሊ ሳሚ ሓወይ፣ ትኽክለኛ ቴሌፎንካ እሞ ጸሓፈለይ፣ ጽቡቕ ጌርና ክነዕልል ኢና ብምባል ሳሚ ተፋነወኒ። ጠዋሊ ሳሚ ሓወይ ወሪዱኒ። ኣነ ደኣ እንታይ ጌረልካ? ኣይተብዝሐለይ ደኣ። በቃ ሳሚ ሓወይ፣ ከምኡ ክገብር እየ። ሰላም መዓልቲ ብምባል ቁጽሪ ቴሌፎነይ ኣብ ሜሴንጀር ድሕሪ ምጽሓፈይ ተፋነኽዎ። ኤፍሬም ኪዳነ፣ ዕለት 10/11/2002 ዝተጻሕፈት ጽሕፍቶ። ኣብ ህይወት እቲ ዝኸፍአ ገበን ንሰብ እንታይነቱ ከይፈለጥካ ምውንጃል፣ ካብዚ ዝዓቢ ገበን የለን። ጸሓፊ ኤፍሬም ኪዳነ። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ቻናል ተኸታተልቲ ዝኾንኩም ካብ ልቢ እንዳመስገንኩ፣ ነዚ ቻናል ሓደሽቲ ዝኾንኩም ሰባት እንድሕር ደኣ ሃሊኹም ሳብስክራይብ ግበርዎ። ኣብዚ ቻናል እውን ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና። ቻው።